سلام سلامات خمين يخم الحمد لله مباركة سوز محراو ميديا هلو زلو فيديوهات حزلكم دبخ إلى يخو لايك مقارا يترسعوا لايك تجركم وانا وزينتاتن نعكم زمهركم نجر زجبتم فيديوهات يزلكم دبخ كبير مالتي مباركس هايل الدبيت صمدو فطير مس أول سعيدنا تالي أنا هايلن مبار ما أنتول كنا زي كونه ما أنت متصمدوز مت سلام كسانة معبالن هزبتات إيرتران تجراين لنا أول سعيد ما أب تجراي زدفت أما جونوسايد نحنا أيكونان مكلاك أيفتسموه نبلي زيات أبدي دبليو زغرب زلو دي كومنتاري فيديوون مسنا يتازغون كم زنا بلا تدقاقي مو يزازم كم دما ناي تجراي ما عدن دما أو حاج إروان سروحه جمهوري نتهالي በፊት ፍቃድ ያዙ የማዕድን አውጪዎች ፍቃዳቸውን የሮያሊቲ ክፍያ እንዲከፍሉ እንዲሁም የከባባድ ማሽን ባለቤቶች ከማህበራቱ ጋር ውል እንዲያስሩ ያስገድዳል ተብሏል። ይሄው በኻሊ ዝወፀ ዜና ድማ ውናት መራሒ ዶክተር ደጀን ድማ ቁስላትን ውግኣትን ዝኾኑ ካብ ስርሖም እናተባረሩኦም ናደና እዩ ሰሪሖም ዝበልዑ ተጋደልቲ ክራንች ሒዞም ባጃጅ ዝዝውሩ ዝሰርሑ ተጋደልቲ ካብ ከተማ ባሪርካ መንእሰይ ተስፋስ ኢኑ ስደት ከማዕዱን ናገበርካ እዚኦም ካልኦትን ቪዲዮታት ክንርኢና ሸተቲልና ናብ ቪዲዮና ቅድሚና መደብና መኸድና ግን ላይክ ምግባር ኣይትርስዑኹም ሸተቲልና ናብ ቪዲዮና እዩ بمعنى في الشغيلة شفت حيزة دويلة بمعنى في الشغيلة مباركس كم جمر ختكوننا بزا فيديو زي اسكن جمر اتن هفتا مودينا نورعلت العقالات مالتي اتن ندافت نفاقات حشوات حمادات قلنا جات سخنسي كان بقرش الهفتا بس بتحسس على هفتا مكو يبلط مخناتو لعلي ساس حمش تعد ما خنت غير ما منم اي مرعيكن ود سوسا ود سرعيك مرعيكن لغير دمزز لتمص انا دافاتي دقيف خلا هوسبيتال دقيف خلا بيت كريستيان يتقدكن انام كلام انت جمير خن اقوالات مالتي اتندافت هفتم تلال كل خن يخون خوي هفتم ودت لا يصرفك لخو فحشوات مدر ملاطات درها سمعني مالتي كلام انت جمير خن بتحسسال هفتم ندلي خن تلامبي ورشو صريح هفتمي قناج واي تخكلي خورة تخالت بتحسوس أو زهفت منبر بقرش زهفت من جور لا أي خيل مخنياتو تصبح نقوخش ندي خيلي كاري قالون كأزل تترغيو قبل أي خيلي نعنا إلا خلنا نعاخني اللي أنا نمكر لنا كي تغدنا ونفرحنا اسكي نقصد أو تغص على زمالتي زتفوتني زتفكرني أجزاء عندك لغاماتي جبريل يبدأ كلام مسرع سوي الجناجي مسحمشت مسرعت بك كوزي ما يتوسخ شو هذا الدولة هنا مسرعت مسحمشت جناجيني أنا جبريل سخاز قالوا قصت فوتيني يا حقب ولا سلبيني فكر بعمل شغال واقف أما حقت بلك حدا قرمات دخس مسألة يا أخو قص مسنا عن عين وي شوفتي ودسي تمسح لي خي يجونا الخس مسنا عن يا أخونا زابير مسح بسرعة يتخبيك حد قال واحد بلك على قالوا لساتي ولا يدك أسير يتحدث سخاز وخاوي ما خدكس سايق لك أسير بلا نوت يتحدث هم يقدر كوز دخز كلها قبل هم جدب دخز سي كابي هم يقدر دخز حاسد يزعسي جنات يا أبونا خزي بوشتن حقنا ولا حق فريق لا جام ذات الأخر سيكون بدقة خنين يا تلاقي خنزر زين الدم أنا حق لنا قريسا حقنيو أنت الدرجة في صادق أنا على خسر حوزرون قرن هيجم من يا أبونا حادثة تدكس تخكلي فقرت راح من أي عبس برازري نسرح خاي سرحت هالليكا ساون تهرك تخيل سرحت هالليكا أي تاتدلي هذا قال ترك تخيلون سرحت هالليكا إمبر سرح زي بالكام من مكرش زي بالكونس نعق قطري تخلون برازري زي حق زوجت أيقونتين مالتي زي أنا مهر الله كورات تهاتي نغزل اسكي أبزا فيديوني أبعمي زجرمتني فيديو يا زقول عزيك هاو زقول عزيني إشتي اسك نمهر اسك ذا فيديو زي أرينا الملس
رأيومو حدا سبات أبجزا سرح سئنا لهم هريسهم زعلوا يوم كرة تخاتي زقل عزيز نريهم كم يجركا مجمريا كواس تمفح እቱ ስትራሽ ከም ዝውልወሉ ኳስ ፈሊጥ እኒዮ እዚ እኮ ዓብይ ፀጋ እዩ ኮራታት እዚ ቆልዓ እዚ ምስ ዓበየ እንታይ ክኸውን ይኽእል ኢንጂነር እዚ ቆልዓ እዚ ምስ ሃፍቶም እንታይ ክኾን ይኽእል ብጣዕሚ ሃፍታም ክኾን ይኽእል ካብ ብንእሽተይ ስራሕ ተበጊስና ናብ ዓብይ ስራሕ ዘይምንዓቕ ፅቡቕ እዩ ንማልያ እና እዛ ቪድዮ እዚኣ ንመሃረላ ብደንቢ እያ ተምህር እዛ ቪድዮ እዚኣ ብጣዕሚ ደስ ትብል ቪድዮ እውን ይመቸኹም እዛ ቪድዮ እዚኣ ብደንቢ ተምሃሩላ ስራሕ ዘይምንዓቕ እያ ተምህር እስቲ ሃይለውን ጸሚዱ እናተባሃለ እዛ ቪድዮ እዚኣ ስተኻትልና እንመለስ أنا نهايلن مبار ما أنتوا القنا زي كونه ما أنت بتصمدوز ما سلام كسانة معبالن هزبتات إيرتران تقرأين لنا نزلنا في الليات ناخبرنا عن كات خيكون نالنا عبد محبار كن سرحلون كن عوتلون زقبانا النخيلن كنا توبورينا مريسنا زلنا حجلك كم تمس ستالينن برهان الفعاتين النقبرو زلنا ركباتن ناي حبار عماماتن مس دكتور هايله بمخانون لهزبتات إيرتران تقرأين بزح كنبركت كم النخل امنتي كم مرأيا ناي داغما يصبو جمارون افلوط اندما سئل دكتور هايله مستي ناي ابالات صندو سئلتات كنسقلوينا طاقيت ريوا هايله ددويت تمال تايب نيرو لو معنت تايبلو تمالي ناس عرفهم نيرو لما عند قاع الروسيين نقول مالتي እዚኦም ኮራታ ሃልቲ ንቅርሾም $1 ንቪው ጥራሕ የምሰርሑ እምበር ስለ ህዝቢ ኣይሓስቡን እዮም ዶክተር ሃይለ ከም ዓብይ ሚድያ ሒዞም ይተዋሂሎም ምንም ስለ ትግራይ ኣይጭነቁ ስለ ዶላር ከመይ ጌርካ ኣቲ እዮም ዝጭነቁ እምበር ስለ ህዝቢ ምንም ኣይጭነቅን ሃይለ ደደብ ማለት እዩ ከምዚ ሃይለ ደደብ ይትፈሽኳል ከዓ ኣነ ካብዞም ፖለቲከኛታት ዝበሃሉ ጋዜጠኛታት ዝበሃሉ ከም ሃይለ ደደቢት ፈሽኳል ኣይረእኹን نافتي كذا كم بسرات تكتكر كم خوين يسمعني بسرات سكان لك عدي حجز بس لك عد خوين نسوي برات عقل كم زي جن فشكال أنا أيروح إذا فيديو زي أون رأس تحاتي لين مرس زيات عبدي دبليو زغرب زلو دي كومنتاري فيديو مثلا يتازغون كم زنا بلا تدقاقي مو يزازم نتي لاي انت متصنعتاوي سراح دو زبلو من وخانو سمعوا تكون شيء مستر عايشة بأكل كيدو نفتون جرين تفصم اللون بوتاتات كي صاري من سيتي تأكل كلوه براواتي ميروان بأكل إيه كده زي حنت سرح يتفرط خير صار بجرب شوف إذا مكتب استجاب لنا كنا تعال لبنان إثيوبيا من ساحل فيدرال منجستي زبل لمن دايو فيدرال منجستنا تمتنعتي دواب بيلو إلو زحتت كن يلا መንግስት ኢትዮጵያ ለተስተፈጸመ ገበን መርሚሩ ፈጸምት ገበን ናፍርድ ሆሮይና ናሰይ ዘሆን ነገር ይስም ወላቱ ባዕሉ ገበንኛ ያ ፈጻሚ نحن ترى كنا نكملنا ولكن تي تطايش ዝነበረ ናይ ሰው መሰላት ኤክስፐርታት ናይ ሰው ሞያ ጉጅለውን ገበናት ኩናትን ገበና አንጻር ሰውአውነትን ተፈጽሞም ስፔሻሊ ገበናት አንጻር ሰውአውነት መንግስት ኢትዮጵያ ብድሕሪኦም ኣሎ ይዲ ግልጽ ማለት መንግስት ኢትዮጵያ አፍቶም ገበናት አንጻር ሰውአውነት ብድሕሪኦም ኣሎ ይዲ استجابنا ናይ ዓለም ለኻዊ ሎቢ ስራሕቲ ያው መጨረሻ ስራሕ ዶክተር ስለዚህ ያ በናይ ፌደራል መንግስት ዝተገበሩ ሰዓታት ዓለም ዝፈልጦምን ያው ግልጽውን ስለዝኾኑ ብዙሕ ተከራኸር ስለዚህ ናይዚ ክልቲኡ ህዝብታት ናይ መዋዕላት ደም ንምትካል ዝሰርሕ ዘሎ ናይ ሓባር ፀላኢ እቲ አብይ አሕመድ ዓሊ ዝምራሕ ሰልፊ ብልጽግና እዩ ባርከስ ከም ሰምዑ ዘለኹም ቶም ናይ ትግራይ ጆኖሳይድ ከጻሪ ዝተሃሉ ዝተጣይሽ ኮሚቴውን መከላከያ ጥራሕ ይፈጽምዎ ጥራሕም ዘሎ ሻዕብያውን ፈጽምዎ ጆኖሳይድ ፋኖውን ፈጽምዎ እዚኦም ሰለስቲኦም እዮም ፈጽሞም ኢና ንብለና ንሕና ንሱ ግን ከም ቶም አው ዝተጣይሽ ግን መከላከያ ጥራሕም ኢሉ መከላከያ ብጣዕሚ ጆኖሳይድ ፈጽሙ ግን ሻዕብያውን ናበይ ክተርፍ ጽምደ ስለ ዝተፈጠረስ ግድን ክትገድፈኒ ካን ሻዕብያ ከምኡ ኩ ዝሎ ቀናዕናስ ግደፉና ንሕና ኣይነበርና ነፍቲ ኩናት ይዝሉ ዘሎ ዳርጋ ኣብቲ ኩናት ኣይተጻመድናን ይዝሉ ዘሎ ኣውል ስዒድ ማለት ብጣዕሚ ዝገርምኮ ጆኖሳይድ ተፈጸመ ንሕና ይፈጸምናን መከላከያ ይዝሉ ዘሎ ፍልጥ መከላከያ ጥራሕ ኣይፈጸመን ሰለስቲኦም ኣካላትም ፈጽሞም ፋኖ መከላከያ እና ሻዕብያ ፈጽሞም እዚያ ናመረርኩም ሓጥዋ እዚያ ከዓ እዚያ የብል ከዓ
ዘይقبل ሰብ ከዓ ኣይህሉን ኢለ ዝግምት እስከ ሕጂ ድማ ናብ ስርሑ ናይ ማዕድን ትግራይ ከም ወርቂ ምውፃእ ገለታት ናይ ትግራይ ዝነበሩ ማዕድናት ስርሑ ክጅምር እዩ እናተባሃለ እዩ። እስከ እዛ ቪድዮ እዚኣ ዝተኸታተልና እንመለስ። ጄኔራል ታደሰ ወረደ የኃይል አሰላለፍ ሊቀይሩበት መሳሪያ ያደርጉታል የተባለ መመሪያ መውጣቱ ተሰምቷል። መመሪያው ለጄኔራሉ ስልጣንና ሕይወትም የሚያሰጋ እንደሆነ በጉዳዩ ተከታታዮች የስጋት ምልከታቸውን በማሰማት ላይ ናቸው። ጄኔራል ታደሰ ወረደ ወደ ስልጣን ከመጡ በኋላ ተቋርጦ የነበረው ማዕድን የማውጣት ስራ ዳግም ለማስጀመር የሚያስችል አዲስ መመሪያ ወጣ ሲሆን መመሪያው ከእገዳው በፊት ፍቃድ የያዙ የማዕድን አውጪዎች ፈቃዳቸውን የሮያልቲ ክፍያ እንዲከፍሉ እንዲሁም የከባባድ ማሽን ባለቤቶች ከማህበራቱ ጋር ውል እንዲያስሩ ያስገድዳል ተብሏል። ይኸው ውልም በጊዜ አስተዳደሩ የመሬትና ማዕድን ቢሮ መጽደቅ እንዳለበት ሲያዝ ህጋዊ ፍቃድ ሊኖራቸው እንደሚገባ ግን ግብር እንዲከፍሉም በመመሪያው ተካቷል ተብሏል። ይህ መመሪያ የተዘጋጀው ጥቂት የማይባል የህወሓት ወታደራዊና የፖለቲካ አመራሮች በጥቅም ትስስር በማዕድን ዘርፍ ተሳታፊ መሆናቸውን ተከትሎ አሁን ባለው ውስጣዊ ክፍፍል ሌተናል ጀነራል ታደሰ ወረደ ባላንጣዎቻቸው ሊመቱበት ያዘጋጁት መሆኑን የሚያመላክት ተጨማሪ መረጃ ለጣቢያችን ደርሰዋል። የመረጃው ምንጮች የማዕድን ጦርነት በትግራይ ሰፊ ቦታ ይይዛል ሲሉ ተንብየዋል። በቅድሚያም አስረጅ ምሳሌዎችን እንፈትሽ። በመግቢያ በትግራይ የተስፋፋውን የወርቅ ቅርምት የሚያጋልጥ ጥናታዊ ሪፖርት ይፋ መሆኑ ይታወሳል። ሪፖርቱን ይፋ ያደረገው ዘ ግሎብ ኤንድ ሜይል የተባለ የካናዳ የመረጃ ምንጭ ሲሆን የትግራይ ክልል የወርቅ ሀብት የአካባቢው የጦርነትና የፖለቲካ ኃይል አስተላለፎችን እየቀረጹ ካሉ ወሳኝ የአፍሪካ ቀንድ ጉዳዮች መካከል ማስቀምጣ በዘረፋው የህወሓት ወታደራዊ አዛዦችና የፖለቲካ አመራሮች እንዲሁም የውጭ ኃይሎች ተሰማርተው እንደሚገኙ ተጠቁመዋል። በተለይም ሪፖርቱ እንዳመላከተው ማዕድናቱ በስውር የውጭ ባለሀብቶች የገንዘብ ድጋፍና በማሽነሪ የታገዙ ቻይናውያን ማዕድን አውጪዎች ከቀድሞ ወታደሮች ጋር በመሆን እምበር ከስኩም ሰምዕዎ ዘለኹም ኮራ ተሃልቲ ብሕጂ ድማ ጠንኪሩ ክቕፅሊቱ ናይ ማዕድን ምውፃእ ኣብ ትግራይ እናተባሃለ እዩ። እስከ ብዛዕባ ኣነጋጋሪ ኮይኑ ዘሎ ድማ ብዛዕባ ዶክተር ደጀን መራሒ ውድብ ውናት እዩ። እስከዛ ቪድዮ እዚኣ እውን ርኢና ተኸታቲልና ንመለስ። ሰሪሖም ዝበልዑ ተጋደልቲ ክራንች ሒዞም ባጃጅ ዝዝውሩ ዝሰርሑ ተጋደልቲ ካብ ከተማ ባሪርካ መንእሰይ ተስፋ ሲኢኑ ስደት ከማዕድን እናገበርካ ኩሉ ፖለቲካዊ ሕቶ ዘለዎ ኣካል ክወፅእ ደፊእካ ኣገዲድካ በይንኻ እትብሕቲ ዓዲ ክትከውን ኣይትኽእልን ኣይከኣልን። እዚ ናይ ሻዕብያ ልምዲ እዩ። እዚ ኣብ ትግራይ ቦታ ይብሉን ኣብ ትግራይ እንተኾነ ከም ብሄርተኛታት መዋፅኦ ክኸውን ዝኽእል ኣማራፂ ሓሳባት ሒዝና ኢና መፂና ፖሊሲ 00 ኣማራፂ እዩ ኢልና ኢና መፂና ንፅባሕ ንጠምት ሕሉፍ ንዕፀ እዚ እውን ኣቢኻ ዕርቃ ኣቢኻ ዘተነፂካ ሕቶ ዝበሃል ከይለዓል ኢልካ ዓፊንካ ተሰጉማ ትግራይ ክትህለል ትኽእለን ምስ ናይ ሓደ ውድብ ህልውና ዝጣበቕ ህልውና ኣይብላን ትግራይ ይትረፍ ዶ ሎሚ ቀደም እውን ከምኡ ክትከውን ኣይትኽእልን። ኣሽሓት ዓመታት ዝነበረት ዓድን ህዝብን እዩ ትግራይ ምስ ዝኸሰረ ዝፈሸለ ጉጅለ ህልውና ተታሒዙ ክጠፍእን ክህልን ዝበሃል ነገር ጠጠው ይብል። እምበር ከስከም ሰምዕዎ ዘለኹም ናይ ትግራይ ነገር ብጣዕሚ ኣበስጋእ ኩነታት እዩ ዘሎ ማለት እዩ። ንተጋዳላይ ዘይኸብረሉ ግዜ ስድራ ሰውኣት ዘይኸብረሉ ግዜ ኢና ዘለና ማለት እዩ። ብጣዕሚ ዝሕዝን ማለት እዩ። ኮራ ተሃልቲ ንሎም መዓንቲ ሒዘዮም ዘዳለኹም ቪድዮታት እዚኦም ይመስሉ ነይሮም። ብካሊእ ቪድዮስ ከዓ ዝምለስ ስያ